ሻሎም፣ ሻሎም፣ ሻሎም። ናይ እግዚኣብሔር ቤተሰብ፣ ሰላምን ጸጋን ክርስቶስ ምስ ኩልኹም እዩ። ከመይ ሓዲርኩም? ክብሪ ንእግዚኣብሔር ኣምላኽ ይኹን። ኣነ ሓውኹም ሰላሓዲን እየ። ከምቲ ኩሉ ግዜ ንጎ ንጎ እንካፈሎ ቃል፣ ሎሚ ድማ ነዚ መዓልቲ ዝኸውን ናይ ብርሃን ቃል ክንካፈል ኢና። ቃል ኣምላኽ ጥዑም እዩ። ኣሜን። ጥዑም ስለ ዝኾነ ድማ ጥዑም ህይወት፣ ጥዑም ናብራ የንብረካ እዩ እቲ ቃል። ኣሜን። ክብሪ ንእግዚኣብሔር ይኹን። ስለዚ ሎማዓንቲ እንካፈሎ ቃል እምነት ዝብል እዩ። ክብሪ ንእግዚኣብሔር ኣምላኽ ይኹን። ክርስትና ናይ እምነት ህይወት እዩ። ክርስትና ብእምነት ጀሚሩ ብእምነት ዝንበር፣ ብእምነት ከኣ ኣብ ፍጻመ ዝብጻሕ ህይወት እዩ። ሃሌሉያ። ክብሪ ንእግዚኣብሔር ኣምላኽ ይኹን። መጽሓፍ ክዛረብ ከሎ ሮሜ ምዕራፍ 1 ጥቕሲ 17፣ ከምቲ ጽሑፍ ጻድቕ ግና ብእምነት ይነብር ዝብል፣ እቲ ጽድቂ ኣምላኽ ካብ እምነት ናብ እምነት ብእኡ ይገሃድ እዩ። ርኢኹም? እቲ ጽድቂ ኣምላኽ ካብ እምነት ናብ እምነት ብእኡ ይገሃድ ኢሉ። ጻድቕ ግን ኢሉ መጽሓፍ ክዛረብ ከሎ ብእምነት እዩ ዝነብር ኢሉ። ሃሌሉያ። ኣነን ንስኹምን ንጎይታና የሱስ ክርስቶስ ኣሚንና ዳግም ዝተወለድናላ ህይወት፣ እታ ህይወት እቲኣ ብእምነት እያ መጺኣ። እዛ ናይ ክርስቶስ ጽድቂ፣ ናይ ኣምላኽ ጽድቂ ዘለዋ ህይወት ብእምነት እያ መጺኣ። ኣነባብራ እዛ ህይወት ድማ ከም ኣማጻጽኣ እዩ። ክትመጽእ ኮላ ብግብርኻ ተደየምጺኻያ፣ ክትነብራ ድማ ብግብርኻ ኣይትነብራን ኢኻ። ስለዚ ብእምነት ዳግም ካብ ተወለድካ፣ ነቲ ዳግም ዝተወለድካሉ ህይወት ኣብ ጸጽባሕ ኣብ ህይወትካ ክግለጽ፣ ኣብ ጸጽባሕ ኣብ ህይወተይ ክግለጽ፣ ኣብ ጸጽባሕ ኣብ ህይወትና ክግለጽ፣ ካብ እምነት ናብ እምነት እዩ ኣባና ዘሎ ጽድቂ ኣምላኽ ዝረአ። ናይ ጻድቕ መንበሪኡ፣ ናይ ጻድቕ ኣነባብርኡ እምነት እዩ። ሃሌሉያ። ብኻልእ ኣዘራርባ፣ ክርስትያን ብእምነት እዩ ነቲ ዝተቐበሎ ነገር ዝሕዞን ዝገልጾን ከም ዝረአ ዝገብሮን። ኩሉ ግዜ ደጋጊመ ሓደ ቃል ይነግረኩም እየ። ክርስትና ካብ ውሽጢ ንደገ እዩ። ኣብ ውሽጥና ዘይኣተወ ምንም ነገር የለን። ኩሉን ብኹሉን ሙሉኣት ኢና። ኩሉን ብኹሉን ሙሉኣት ኢና ኣለና። እቲ ዝተመላእናዮ ምልኣት ግን ብእምነት ጥራሕ ኢና ንነብሮን ንገልጾን። ክብሪ ንእግዚኣብሔር ይኹን። መጽሓፍ ስለ እምነት ክዛረብ ከሎ ኣብ ዕብራውያን ምዕራፍ 11፣ ብምሉኦም ኣብ ምድሪ እግዚኣብሔር ዝለኣኾም ኣቦታትና ናይ እምነት ኣቦታት ኢሉ እዩ ጸዊዕዎም። ብምሉኦም ኣብርሃም፣ ኖህ፣ ኩሎም ናይ እግዚኣብሔር ሰባት ኣብ ምድሪ፣ ሃዋርያት፣ ብምሉኦም ሓሳብ ኣምላኽ ኣብ ህይወቶም ክግለጽ ዕድል ዝረኸበ ብእምነቶም እዩ። ኣብ ግዜይን ኣብ ግዜኻን ድማ ሓሳብ ኣምላኽ ክግለጽ ዕድል ክረክብ ትደሊ እንተ ደኣ ኾንካ፣ ብእምነት ተመላለስ። ዕብራውያን ምዕራፍ 11 ከምዚ ይብል። ክብሪ ንእግዚኣብሔር ይኹን። ዕብራውያን ምዕራፍ 11፣ እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ድማ ምርዳእ እዩ። ብኣኣ እዩ ነቶም ዓበይቲ እተመስከረሎም። ርኢኹም? ነቶም ዓበይቲ ኢሉ እግዚኣብሔር ዘውጽኦም፣ ነቶም ዓበይቲ ናይ ኣምላኽ ሰባት ተባሂሎም ዘለዉ፣ ናይ እምነት ኣቦታትና ተባሂሎም ዘለዉ፣ ንዕኦም ብእምነቶም እዩ ሰማይ መስኪሩሎም። ሓደ ነገር ክነግረኩም፣ ሰማይ ዝምስክረሉ ህይወት እንነብር ብእምነት እዩ። መጽሓፍ ስለ እምነት ክዛረብ ከሎ፣ እምነት ግና ነቲ ተስፋ ዝግበሮ ነገር ርግጽ ምግባር ኢሉ። ኣብቲ ናይ እንግሊሽ ግን now faith እዩ ዝብሎ። ናው። ርኢኹም? እምነት ንተስፋ ዝግበሮም ነገር ኣብ ሎሚ ርግጽ ዘግብር ሓይሊ ኣለዎ። ናይ እምነት ሰባት ተስፋ ዘለዎ፣ ተስፋ ዝግበሮ ነገር ሕጂ እዮም ዝነብርዎ። ኣሜን። እቶም ብእምነት ዘይመላለሱ ግን ዘይተጨበጠ ተስፋ እንዳተጸበዩ እዮም ዝነብሩ። ንሕና ግን ዘይተጨበጠ ተስፋ እንዳተጸበና ኣይንነብርን ኢና። ተስፋና ጭቡጥ እዩ ንዓና። ዋይ ተተባሃለ ብእምነት ኢና ንነብር። የሱስ ንዘለኣለም ጎይታ እዩ። መጽሓፍ ክዛረብ ከሎ ቀጺሉ ኣብ ጥቕሲ 6 ከምዚ ኢሉ ኣሎ። ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግብኦ እዩ። ኣሕዋት፣ ሓደ ነገር ክነግረኩም፣ እግዚኣብሔር ብብዙሕ ምብካይና ዝሰርሕ መስለና እዩ፣ ብብዙሕ ምግዓርና ዝሰርሕ መስለና እዩ። ኖ፣ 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 ኖ። እግዚኣብሔር ብብዙሕ ምግዓርና ኣይሰምርን እዩ። ኣምላኽ ብብዙሕ ምእማንና ይሰምር። ንእግዚኣብሔር ሓሳቡን ምኽሩን ፍቓዱን ኣብ ህይወትና ዘስምሮ እምነት እዩ። እምነት። ንዝኣመነ ኩሉ ይከኣሎ እዩ ኢሉ የሱስ። ንዝኣምን ኩሉ ይከኣሎ እዩ። ኣሕዋት፣ እምነት ካብ እግዚኣብሔር ዝጀመረ ህይወት ክትነብር እዩ ዝገብረካ። እምነት ካብ እግዚኣብሔር ዝጅምር ናብራ ክትነብር እዩ ዝገብረካ። ኣብ ናይ እምነት ዓለም እንተ ደኣ ኣቲና ክንመላለስ ጀሚርና፣ ዘይከኣለና ነገር የለን። ሃሌሉያ። ስለዚ ሎሚ ሓደ ሰብ በቲ ኣብ ውሽጢ ዘሎ መንፈስ ቅዱስ ይእመን፣ በቲ ኣብ ውሽጢ ዘሎ ሓይሊ ኣምላኽ ይእመን፣ በቲ ንሱ ዝበና ሓይሊ ንኹሉ ይኽእሎ እየ ኢሉ ይእመን፣ ኣምላኸይ ኣብ ኩሉ ከለላይ ኢሉ ይእመን። እምነት ኣብ ኩሉ ትኽእለሉ ስፍራ እዩ ዘእትወካ። መጽሓፍ ክዛረብ ከሎ፣ እቲ ትብልዎ ብልብኹም እንተ ደኣ ዘይተወላዊልኩም ክኾነልኩም ኢሉ። ርኢኹም? እምነት ነገር ከይኮነ ኮይኑ ምባል እዩ። ኣብ ቅድሚ ዒንትኻ ነገር ከይተረኣየ ርግጸኛ ምዃን እዩ። ሃዋርያ ጳውሎስ፣ "ንሕና ግን እምንቶ ኣለና" ኢሉ፣ እምንቶና ድማ ብእምነት እምበር ብምርኣይ ኣይንመላለስን ኢና ኢሉ። እምነት ካብ ሓሙሽተ ህዋሳት ሓሊፍካ ዝንበር ናብራ እዩ። እምነት ትሕቲ ሓሙሽተ ህዋሳት ኣየንብረካን እዩ። ምናልባሽ ኣብዚ ስምዒታት ሕማቕ ስምዐካ ህሉ ኸውን እዩ። ናይ እምነት ሰብ እንድሕር ኮንካ ግን ሕማም ኣባይ ኣይሰርሕን ኢልካ ኢኻ ትሰብሮ። ብእምነት እንድሕር ዘየለኻ ግን ትሕቲ ሓሙሽተ ህዋሳት እዩ ናብራኻ። ርኢኹም? እምነት ልዕሊ ትሪኦ ከንብረካ ይኽእል እዩ። ንምንታይ ተተባሃለ? ናይ እምነት ኣዒንቲ ናይ ውሽጢ እየን። ናይ ውሽጢ ስለ ዝኾና ድማ ነቲ ዘይረአ ናይ ምርኣይ ዓቕሚ ኣለወን። ባይ ዘ ወይ፣ ናይ እምነት ሰባት እንተ ደኣ ኣስተውዒልኩምሎም፣ ዝርእይዎ ንዕኦም ሓቂ ይኮነን፣ ዘጋጥሞም ንዕኦም ሓቂ ይኮነን፣ ኣብ ውሽጦም ዘሎ እዩ ንዕኦም ሓቂ። ስለዚ ሎማዓንቲ ኣሕዋተይ፣ ከምቲ መጽሓፍ ዝብሎ፣ "ኣመንኩ፣ ስለዚ ድማ ተዛረብኩ" ዝብል ዝስምዐኩም ኣይትዛረቡ። ትርእይዎ ዘለኹም ጉዳያት ኣይትዛረቡ። ክኸውን ኢልኩም ዝኣመንኩሞ ግን ርግጸኛታት ኮንኩም ተዛረቡ። ኣምላኽ ሰማይ ድማ ከርእየኩም እዩ። ሻሎም።